What's up guys? ሰላም ሰላም፣ ሰላምታና ከይረሳዕና ንዓኹም ኣዘናጋዒ መሃሪ ዝበናዮ ቪድዮታት ብምቕራብ ብሓባር ሪኣክሽን ክንገብሮ ክንፍትን ኢና። ክሳብ ሽዑ ግን ላይክ፣ ሼር፣ ሳብስክራይብ ብምግባር ናትና ቤተሰብ ክትኮኑ ብኽብሪ ንዕድም። Let's go guys! ወዳጀ መልክዕ። እዚአን ነይረ ዋላ ተሓምበለ ክብል እያ። ወዳጀ መልክዕ ኣበል ግድና ዘይተኳዕለ ቁሑል ትቕርብ ዓይናሲ ሰፊሕ ደረታ ዕምበባ ስየ ወደባ ናተ ንዓቕ እንድየሲ ማእኸላይ ቁመት ጽቡቕ። Life little is, जिंदगी छोटी है। Get out from house, निकले घरों से और घूमे ये जगह। Hello guys, this is me and this is my problem. ኣቃወተይ በዛ ነገር ናይ ሎሚ ፍሉያት፣ ናይ ሎሚ ፍሉያት። Okay, bye. ያ ብሰንከን እኮ ሲንግል ኮይና ክንሕልፋ ኢና ዓለም ይዓኸ። ባዕ ናይ ማቲታ ክብለካ ጸኒሕና ዮማኒ ራሕታኻ። በቃ ከምዛ ገንዘብ ዘይብሉ ሰብ ከምዛ እምኒ ከማ እንዳሓሰብዎ ሽግሮት ግን ጸወታ ኣይተሓዛለ ንዓኸን ኣይኮንኩን። ከዘኻኽረኩም ኢለ፣ ልብኹም ኣውዲቕኩም ኣይትደቅሱ። ከም ምድቃስ ደቅሱ፣ ግን ልብኹም ኣውዲቕኩም ኣይትደቅሱ። ጽባሕ ሰኑይ እዩ። በዓል ገብራይ በዓል ዓንዳይ ካብ ጀርመን ኣሜሪካ ምስ ኣተዋ። ኣቤት፣ ኣቤት፣ ሳዕሲዕ። ኣደይ ማርያም። ዓለም ከምኡ እያ በቃ፣ ትዊስት፣ ትዊስት። በሎ። ኣዋይ ኣደይ ማርያም። ክቡራት ተዓዘብትና፣ ሕጂ ድማ ናብታ መዛዘሚ ትሕዝቶና ናብኣ በጺሕና። ቅድሚኡ ግን ተቲ ዕድመ ተለኹም ስክሮል ክትገብሩዋ ዳስ እናበለኒ ናብታ ትሕዝቶ ክብለኩም። ዓይነት ካበይ ተሰሪታ ከረንሳ? ቁሩብ ማለት እንታይ ይመስለኩም ተዓዘብቲ? ሕጂ እዘን ከምዚ ዓይነት ሰባት እዚአን፣ ምኽንያቱ ገለ ናይ ስነ ልቦና ወይ ናይ ዝኾነ ምኽሪ ዝደልያ ሰባት እየን ከምዚ ዓይነት መብዛሕትኡ ግዜ ደጋጥማኻ ማለት እዩ። እዚአን ወይ ዝኾነ ሰብ ዝድግፈን ገለ ዝሰኣና ሰባት እየን ዝኾና ከምዚ ብስነ ኣእምሮ ወይ ብምኽሪ ብምሳይ። ሕጂ ምናልባት ኣብ ጥቓና እንድሕር ተሃልየን ከምኡ ወይ ብማዕዳ ወይ ብክሳይ ሰብ ደልየን እየን እዚአን ከምዚ ዓይነት ሰባት። ሕጂ ዝኾነ ኣብ ጥቓና እንተልየን ከምዚ ዓይነት ሰባት እናመዓልና ገለ። ምኽንያቱስ ጽባሕ ንግሆ እዚኣ ሰብ እዚኣ ኣደ እንድሕር ተኾይና፣ እዚ ቪድዮ ምልስ ኢላ ክትሪኦ ትኽእል እያ። ደቃ ከ እንታይ እዮም ክብሉ ጽባሕ ንግሆ? ሕጂ እዚ ኣብ ግምት ብምእታው ንሕና በታ ዓቕምና ካልእ ይትረፍ ንግደፎ እሞ እቲ ካልእ ነገር ካልእ ንግደፍ፣ ብዓቕምና ዋላ እታ ንእሽተይ ምኽሪ እንድሕር ክንልግሰለን እንተኸይና ካብዚ ዝዓቢ ሕብረተሰብ ወይ ጭዋ ዝኾነ ሕብረተሰብ ክንፈጥር ንኽእል ኢና። ስለዚ ኣሕዋት ኣነ ሓንቲ ለበዋ ኣለሃኒ እዚኣ ክብለኩም እየ ዝፈቱ።